ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዛ ቪድዮ እዚኣ ፕሊዝ ንነፍሲ ወከፍ ኤርትራዊ፣ ነፍሲ ወከፍ ኣፍሪቃዊ ክትበጽሕ እንተትኽእል እውን ካብ መጠን ንላዕሊ ደስ ምበለኒ። ምኽንያቱ ኣብዚ ቪድዮ እዚ ብዙሕ ግዜ ኣብ ዝኾነ ይኹን ምዕራባዊ ሚድያ ዘይንርእዮን ዘይንሰምዖን ሸፈፍ ኢሎም ዝሓልፍዎ ሓቂ ኢና ክንርኢ። እዚ ድማ ዕዳ ናይ ኤውሮጳ፣ ዕዳ ናይ ኣሜሪካ ክንዲ ምንታይ ዓቢ ምዃኑ ካብቶም መራሕቲ ናቶም ካብ ኣፎም ክወጽእ ከሎ፣ እዚ ነገር እዚ ኣይብልዎን ኣይኮኑን እቶም መራሕቲ፣ እቲ ሚድያ ናቶም ግን ከስምዓና ኣይደልን እዩ፣ ወይ ንእሽተይ ኣተኩሮ እዩ ዝህቦ። ክንዲ እቲ ዕዳ፣ ክንዲ እዚ ዕዳ ዘለዎ ኣፍሪቃዊት ሃገር ግን ኩሉ ግዜ ሽማ ክጠቕሱ ከሎ እቲ ዕዳ ናታ እዮም ዝጠቕሱ። So እዛ ቪድዮ እዚኣ ክሳብ መወዳእታ ረኣይዋ፣ ዝተፈላለየ መረጋገጺ ኢና ክንርኢ። ከመይ ኢሉ መጺኡ፣ ኣበይ እዩ ዘሎ፣ ብኸመይ እዩ፣ መጻኢ ናቶም ከ እንታይ ክኸውን ይኽእል፣ እዚ ኸ ንዓይን ንዓኻን እንታይ ጽልዋ ክህልዎ እዩ፣ ንዓኺ እውን እንታይ ጽልዋ ክህልዎ እዩ ክንፈልጥ ኢና። ፕሊዝ ላይክ ግበርዋ ነዛ ቪድዮ እዚኣ። ንነፍሲ ወከፍ ትፈልጥዎ ሰብ፣ ትፈትውዎ ሰብ ወይ ከዓ ዘገድሰኩም ሰብ ስደድሉ። እዚ ሓቂ እዚ ብዙሕ ግዜ ዘይንሰምዖ እዩ። So መራሒት ናይ ኤውሮጳ ሕብረት፣ ናይ ሰንትራል ባንክ ናይ ኤውሮጳ ECB ዝበሃል ፕሬዚደንት ናቱ ዘላ ክትዛረበና እያ። ፕሬዚደንት ናይ ኣሜሪካ ነበር ክዛረበና እዩ። ከምኡ ድማ ኩሉ እቲ ሓቂ ናይ ፈረንሳ ጉዳይ ክንርኢ ኢና። ኣብ መወዳእታ ድማ ካብ ካልኦት ሃገራት እንታይ ክንመሃር ንኽእል ክንርኢ ኢና። መጀመርያ በዛ ኮንቨርሴሽን ናይ ፕሬዚደንት ናይ ባንክ ናይ ኤውሮጳ ዝተዛረበቶ ክንጅምር። There is this graph about the balance sheet of the European Central Bank and the money that is on there now. And here it is. What I would like to show our viewers and ask the question about is, this is going over 8 trillion euros now. And isn't what you just told us about the cryptocurrencies, don't we see a gigantic bubble here on your balance sheet with the euro? So እንታይ ይብላ ኣሎ? This is really, really, really powerful interview. So ነታ ሚስስ ላጋርድ ትበሃል እንታይ ይብላ ኣሎ? ትርእይዎ ዘለኺ እዚ እቲ ባላንስ ሺት ናይ ኤውሮጳዊ ሕብረት እዩ። ልዕሊ 8 ትሪልዮን ዝኸውን ዕዳ ከም ዘለዎ እዩ ዝንገር ዝብላ ዘሎ። So እቲ ቻርት ከም ትርእይዎ ዘለኹም ኣብ ዝሓለፈ ድሕሪ ኮቪድ ከመይ ኢሉ ክድይብ ክኢሉ፣ ከምዚ ኢሉ ደሓን ጸኒሑ እዚ ሽው ኢሉ ደይቡ ትርእይዎ ዘለኹም። So exactly ነዚ ዝሓታ ዘሎ፣ እዚ ዓይነት ዕዳሲ ብኸመይ ትርድዮ፣ እንታይ ትገልጽ ክብላ፣ መልሲ ናታ መወዳእታ ከሰንብደኩም ኢሉ ስምዓዮ። እዚ ድማ ንነፍሲ ወከፍና ዘገድሰና ሓቂ ኣብዚ እዋን እዚ ኩልና ብዕቱብ ክንሪኦ ዘለና እዩ። And isn't this graph very nerve-wracking? Well, I can tell you that there is zero crypto assets in the balance sheet of the ECB. That I know. Point number one. Well, I just don't want any ambiguity about it. But you have to think in terms of counterfactual. If we had not decided on March 18th, when we put together the pandemic emergency program and then subsequently increased the volume of commitment that we made to the European Union economies, we would be in a devastated situation. So I don't regret any of that move that we took on that day, which was 4 months into my job, to significantly increase the size of the balance sheet, because that's all we had. So እንታይ ኢልዋ? ብዛዕባ ክሪፕቶ ክትዛረቢ ከለኺ ብዙሕ ሪስክ ከም ዘለዎ፣ ምትእምማን ከም ዘይብሉ፣ ባብል ከም ዝኾነ ኢኺ ወይ ከዓ ሓደገኛ ምዃኑ ትዛረቢ ነይርኪ። እቲ ናትኩም ባላንስ ሺት ናይ ኤውሮጳዊ ሕብረት ክንሪኦ ከለና ካብቲ ክሪፕቶ ትብልዮ ዘለኺ እንታይ ዝፍሊ ኣለዎ ኢሉ እዩ ብግምጣል ሓቲትዋ። ንሳ ድማ ኣብቲ ናትና ባላንስ ሺት ክሪፕቶ የብልናን ትብል ኣላ። ኢንፋክት እዛ ቪድዮ ዝገብረላ ዘለኹ ቅድሚ 3-4 መዓልቲ እቲ ሰንትራል ባንክ ናይ ኤውሮጳዊ ሕብረት ኣብ ፍራንክፈርት እንዲ ዘሎ ናይ ቢትኮይን ሲናሪዮ ኣንብብዎ ኢሉ ምልክት ሂቡ። ንምንታይ ገይሮሞ we don't know። Anyway ንሱ ንግደፎ። እቲ ዕዳ ዘለዋ ክትሪኦ ከለኻ ዘሰንብድ ዕዳ ጥራይ ዘይኮነስ ብቕልጡፍ ዝዓቢ ዘሎ ዕዳ እዩ። ልዕሊ 8 ኤውሮጳዊ ሕብረት ሲ ነዊሕ ዓመታት ዝገበረ ኣይኮነን፣ ሜቢ ከባቢ 20 ዓመት እዩ ገይሩ ዘሎ። 8 ትሪልዮን ዕዳ ልዕሊኡ በፂሑ ኣሎ። እዚ ከማን እዚ ቪድዮ ሌተስት ኣይኮነን። So imagine ሕጂ እቲ ሕቶ ናቱ ስምዕዎ። This is one of the most powerful. Otherwise, the economy would have collapsed and it would have been even accelerated by a financial crisis. You had to do it. It was the COVID crisis. You say that's what we needed to do. But how do you get it It will come. It will come. እዚኣ እታ ተሰቐኒ እያ። ሕራይ ንኢኮኖሚ ካብ ኮላፕስ ካብ ሽግር ንኸነድሕን ኢና ጌርና እዩ ዝበሃል። ኩሉ ግዜ ባንክ ከምኡ እዩ ዝብል። ኩሎም እቶም መንግስቲ ንኢኮኖሚ ንኸነድሕን ክብሉ እዮም እዚ ኩሉ ዕዳ ዝገብሩ። ግን ኩሉ እዚ ነቲ ኢኮኖሚ ተባሂሉ ዝተገበረ ኣይኮነን። እዚኣ ዘረባ እዚኣ ስምዕዋ። እንታይ ኢላ ሓቲትዋ? ብጣዕሚ ኢንተሊጀንት። ከመይ ጌርና ነዚ ዕዳ እዚ ክንከፍሎ ኢና? ከመይ ጌርካ እቲ ባላንስ ሺት ከተፅብቦ ትኽእል? እዚ ኩሉ ተተኪስዎ ዘሎ ምስ በላ You say that's what we needed to do, but how do you get it It will come. It will come. In due course. Yeah. How? This is the funniest. መልሲ ናታ ራእይዎ። ክምለስ እዩ፣ ክኽፈል እዩ። ከምዚ ሓደ ሰብሲ ዝኸፍለካ ዘይክእል ኣለቂሕካዮ ከለኻ ዝገብሮ ዓይነት መልሲ ጽንሑ። ኣብ መወዳእታ ዝሓታ ድማ ዘሰንበደትኒ እያ። ንስማዓዮ። ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ፣ ኣብ ኤውሮፓ፣ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ። ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለየ ባንክታት ከነሰጋግሮ ይምሕጽነኩም። ካልኣይ፣ ገንዘብካ ኣብ ባንክ ወላ ብዙሕ ግበሮ ደኣ እምበር ኣብኡ ኮፍ ብምባል ጥቕሚ የብሉን። ስለዚ ኣብ ዝተፈላለዩ ኣሰት ክላስስ፣ ኣብ ብርክታት፣ ኣብ ክሪፕቶ፣ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና። ዳይቨርሲፊኬሽን ስለ ዘድልየና። ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕሪኡ ክንስጉም፣ ክንመሃርን ክንፈልጦን ክንብገስ ኣለና። ብዙሕ ዕድላት ድማ ክኽፈቱ እዮም፣ ንጠቀመሎም። ንዑ ክሕግዝ ዝኽእል ኮርሳት ኣለና። ፕሊዝ ተጠቐሙሉ፣ ውፅኢት ከምፅኣልኩም ድማ እዩ። Thank you very much. Financial crisis. You had to do it. It was the COVID crisis. You say that's what we needed to do. But how do you get it It will come. It will come. In due course. Yeah. How? In due course, it will come. Yeah? እዚ መልሲ እዚ ክዕግበኩም ይኽእል ዶ? ደሓን ኣብ መወዳእታ But do you sleep at night when you see this? Of course I have to sleep at night. And I have to worry every morning. Yeah. Yeah. Okay. So እንታይ ኢልዋ? ነዚ እናረኣኺ ከለኽሲ ለይትስ ከመይ ገይሩ ድቃስ ይመፀኪ? ክትድቅሲ ትኽእሉ ዶ? ኢሉ ቻለንጅ ገይርዋስ፣ ክድቅስ ኣለኒ፣ ንግሆ ተንሲኤ ክጭነቐሉ ስለ ዘለኒ ብምባል መሊሳቶ። ስለዚ ብኻልእ ኣዘራርባ ኤውሮጳ ዕድኦም ክኸፍሉ ከም ዘይክእሉ ፈሊጥና ኣለና። እዚ ናይ ኤውሮጳ እዩ። ኣብ ዩሮ ዘለኹም፣ ኣብ ኤውሮጳ ዘለና ኩልና ንኩልና ጸልዩ እዚ። So ዕዳ ናይ ኤውሮጳ ክኸፍሉ ከም ዘይክእሉ at some point ክትኮስ ከም ዝኽእል ምፍላጥን ምግንዛብን የድሊ። ስለዚ ኣካይዳና ክንዕሪ ኣለና። ኣብ መወዳእታ ምኽሪ ክህብ እየ። ናይ ኣሜሪካ ኸ? ኣሜሪካ ካብዚኣ ሓያል እንድያ እንዲና ንብል። Let's listen to ናይ ኣሜሪካ እቲ ዝጠዓመ ፕሬዚደንት ናቶም፣ እቲ ሓቂ ዝዛረብ ፕሬዚደንት ናቶም፣ ካልኦት ኩሎም ሓሰውቲ እንድዮም። እቲ ሓቂ ዝመልቆ ዝነበረ ፕሬዚደንት ናቶም ክዛረብ ከሎ ክንሰምዖ ኢና። ድሕሪኡ in detail ክንሪኦ ኢና። ንስማዓዮ ትራምፕ እንታይ ይብል። It's about time that this country had somebody running it that has an idea about money. When we have $20 trillion in debt and our country's a mess, you know, it's one thing to have 20 trillion in debt and our So መጀመርያ እንታይ ይብል ኣሎ? ሓቂ ምዝራብ ጽቡቕ። ዶናልድ ትራምፕ ብዙሕ ሰብ ዝጸልኦ፣ እዚ ሚድያ ዝጸልኦ፣ ሓቂ ክዝረብ ዘይግብኦ፣ ሰብ ክፈልጦ ዘይብሉ፣ ተራ ሰብ ክፈልጦ ዘይግብኦ ሓቂ ስለ ዘውጽእ እዩ። እዚ ኣብ 2016 ንምርጫ እናተወዳደረ ከሎ ዝተዛረበ እዩ። ኣብቲ እዋን እቲ ቅድሚ ከባቢ 7 ዓመት ኢና ንዛረብ ዘለና፣ 20 ትሪልዮን ዕዳ ነይሩ ኣሜሪካ። ኣብዛ ሕጂ ዝገብረላ ዘለኹ ልዕሊ 31 ትሪልዮን ኣለዋ። ጽንሕ ኢለ ክገልጸልኩም እየ። ኣብ ውሽጢ 7 ዓመት ዕዳ ናታ ብ11 ትሪልዮን ወሲኹ ኣሎ። It's crazy። ኣብ መወዳእታ ደሓን ክንሪኦ ኢና። So እንታይ ይብል ኣሎ? እዛ ሃገር እዚኣ ብዛዕባ ገንዘብ ዝርዳእ ሰብ ከመሓድራ ክኽእል ኣለዎ። ምኽንያቱ ደሓን ንስምዓዮ። 20 ትሪልዮን ኣብ ምንታይ ጠፊኡ ክዛረብ a mess. You know, it's one thing to have 20 trillion in debt and our roads are good and our bridges are good and everything's in great shape. Our airports are like from a third world country. You land at LaGuardia, you land at Kennedy, you land at LAX, you land at Newark, and you come in from Dubai and Qatar and you see these incredible, you come in from China, you see these incredible airports, and you land, we've become a third So እንታይ ይብል ኣሎ? ዕዳ ክህልወካ እስከ ሕራይ እዩ። ናይ ሪል ስቴት ሰብ እዩ፣ እዚ ዕዳ መዓት እዩ ዘለዎ፣ ግን ገዛውቲ ይሰርሓሉ፣ ቢዝነስስ ይሰርሓሉ። ዕዳ ሃሊና ትሕተ ቅርፂ ናትና ፅቡቕ እንተዝኸውን ነይሩ፣ ፅርግያታትና ፅቡቕ እንተዝኸውን ነይሩ፣ ቢንቶታትና ፅቡቕ እንተዝኸውን ነይሩ፣ ኤርፖርታትና ፅቡቕ እንተዝኸውን ነይሩ እኮ ሕራይ ምበልና። ኣትሊስት ኤውሮጳውያን በቲ ዕዳ ተጠቂሞም ኢንፍራስትራክቸር ናቶም ሃንፁ ኣለዉ እዮም። ከም ኣሜሪካ ኣይኮኑን። So እዚኣቶም ናትና ኤርፖርታት ግን ናትና እቲ ላጋርዲያ ዝበሃል ናይ ኒውዮርክ፣ JFK ዝበሃል ወለ ካልእ ኤርፖርት ናትና ክትርኢ ከለኻ ናይ ሳልሳይ ዓለም ወይ ካብ third world country፣ እዚ ናይ ኣፍሪቃ ዓይነት እዩ ዝብሎም ዘሎ ብናቶ ኣዘራርባ። ካብ ናይ ኣፍሪቃ ይኸፍእ። ከም በዓል ናይ ዱባይ፣ ናይ በዓል ዶሓ፣ ናይ ቀጠር፣ ከም በዓል ናይ ቻይና ኤርፖርት ክትርኢ ከለኻ ናትና ናይ ስዊስ ክትርኢ ከለኻ ናይ ኣሜሪካንስ የለና ንብሎም ኣለዉ። ሕጂ እንታይ እቲ ሓቂ ስምዖ? Real Donald Trump is the only president ኣብ ዝሓለፈ ዓመታት ሓቂ ዝዛረብ ፕሬዚደንት ናይ ኣሜሪካ። Land, we've become a third world country. So, the worst of all things has happened. We owe $20 trillion and we're a mess. We haven't even started. And we've spent $6 trillion in the Middle East, according to a report that I just saw, whether it's six or five, but it looks like it's six. $6 trillion in the Middle East. We could have rebuilt our country twice. So, እዚ ኩሉ ገንዘብ ጌርና ገለ ዝኾነ የፍረናሉን። ኣብ ሚድል ኢስት፣ ኣብዚ ማእከላይ ምብራቕ ጥራይ ልዕሊ 6፣ 5፣ 6 ትሪልዮን ገንዘብ ኣጥፊና ኣለና ይብላ ኣሎ። ኣጋኒንዎ እዩ። I think 2፣ 3 ትሪልዮን እዩ ዝበሃል። ክንዱ ዝኣክል እዚ ገንዘብ እዚ ንኣሜሪካ ደጋጊሙ ምሃነፃ ነይሩ። እዚ ኩሉ ገንዘብ ግን ንብላሽ። ኣብዚኣ እዋን እዚኣ ድማ ኣብ ዩክሬን ተጥፎ ዘላ ንኣሜሪካ እቲ ዝዓበየ ፀገማ ገንዘብ ኣብ ካልእ ስለ ዝብተን ዘሎ። ኤውሮጳ ከምኡ። So ናይ ኣሜሪካ ዕዳ ንምርዳእ ክንደይ ከም ዘሎ exactly listen now ሕጂ ክመፀኩም እዩ። So እዚ ቻርት እዚ ሌተስት እዩ። ናይ ኣሜሪካ ዕዳ ክንሪኦ ኢና። The US is currently 31.46 31.46 ትሪልዮን ዕዳ ኣለዎ ኣሜሪካ ኣብዚኣ ሞሜንት እዚኣ። እዚኣ ከማን actually ኣብ ጃንዋሪ ኣብ ወርሒ 1 ዝተገበረ እዩ። So ወሲኹ ኣሎ ሕጂ እውን። trillion dollars in debt. That's roughly $95,000 እቲ ዕዳ ብህዝቢ እንተመቒልካዮ ነፍሲ ወከፍ ኣሜሪካዊ 95,000 ዕዳ ኣለዎ። በቲ ናይ መንግስቲ ናቶም ዘለዎ ዕዳ ጥራይ። ካበይ ዝመጽእ እዚ ዕዳ ንስማዕ። per every person in the country. Hi, my name's Adam. I'm a data analyst at USA Facts, and here are some facts to help you understand the national debt a bit better. The national debt has grown by about $25 trillion over the last 30 years. That's since the beginning of So ዕዳ ናይ ኣሜሪካ ሲ ኣብ ዝሓለፈ 30 ዓመት ሲ ብ25 ትሪልዮን ወሲኹ። ቀደም ኣሜሪካ ዕዳ ተቆጻጺራ ትኸይድ ዝነበረት ሃገር እያ። ካብ ተስዓታት ዝጀመረ ሕማም እዩ እዚ ንኣሜሪካ ናብ ሽግር ኣውዲቕዋ ዘሎ። the administration of Clinton. The government today spends about 7.5% of its budget repaying the national debt, compared to the mid-90s where they spent upwards of 15%. About 80% of US debt today is held by individuals who buy So መን እያ ለቂሕዋ ንኣሜሪካ? ካበይ እዩ ዝመጽእ እዚ ዕዳ እዚ? እንድሕርና ቀደም ኣሜሪካ ዕዳ ንምኽፋል 15% ናይ GDP ናታ፣ ካብቲ GDP ናታ እቲ ዓመታዊ ኢኮኖሚ ናይቲ ሃገር ማለት እዩ፣ ካብኡ 15 ዕዳኦም ይኸፍሉ ነይሮም። ሕጂ ግን even ነቲ ዕዳኦም ኣይከፍሉን እዮም። 7.5% ጥራይ እዮም ዝኸፍሉ። ስለዚ ዕዳኦም ይቕልጥፍ፣ ናይ ምኽፋል ዓቕሞም ታሕቲ። ካልኣይ ድማ መን እያ ለቂሕዋ ንኣሜሪካ ክንድዚ ገንዘብ ድሕሪ ኢልኩም፣ 80% ዕዳ ናታ ካብ ሰባት እዩ። ቦንድ ናይ መንግስቲ ብምግዛእ። እዚ ክርዳኣና ኣይክእል። ምናልባት ገሊኹም ንኣሜሪካ መን ለቂሕዋ ገለ ገለ ኢልኩም ክትዛረቡ ሓደ ሓደ ኣለኩም። ናይ ኢኮኖሚ ክርዳኣኩም ዘይክእል ጥራይ ዘይኮነ ዘይትደልዩ ዘረባ ጥራይ ዝቕድመኩም። እቲ ሓቂ ግን እዚ ከይዱ ከይድኩም ናትኩም ኣጽናዕቲ ግበሩ። ኣብ ዝኾነ ቦታ ሪሰርች ግበሩ። This is a fact። ጆርጆ ዝብሎ ዘሎ ወይ ስምዒ ዝብሎ ዘሎ ኣይኮነን። ሓቂ እዚ ዘረባ እዚ ግን ብዙሕ ግዜ ኣይትሰምዖን ኢኻ። So 80% ሰብ ኣነ ካብ ኣብ መንግስቲ ኣሜሪካ ቦንድ ናቶም ተገዚኤ ዕዳ ገንዘበይ ካብኦም ንዓይ ገንዘበይ የለቅሖም ኣለኹ ክንመልሰልካ ኢና ኢሎም ድማ ቃል ይህቡኒ ኣለዉ። ቦንድ ማለት ቃል ምሃብ ማለት እዩ። እዚ ነገራት እዚ in detail ኣብቲ ኮርስ ናይ ስቶክ ማርኬት ይምር treasury bonds, bills, and notes, whereas the other 20% is held by the government itself. US debt is projected to continue to grow if the country does not change its budget by either spending less or collecting more in revenues. So in general ኣሜሪካ እቲ ዕዳ ናታ ግለሰባት ኣሜሪካውያን፣ ኤስያውያን፣ ቻይናውያን፣ ኣፍሪቃውያን ሃገራትን መንግስታትን እውን ነቲ ዕዳ ናታ ይገዝዋ። ብኸምኡ እያ ኣሜሪካ ብቐሊሉ ዕዳ ትሸይጥ ክትልቃሕ ትኽእል። ብቐሊሉ እያ ኣሜሪካ ክትልቃሕ ትኽእል። እዚ ከዓ ብሰንኪ ዶላር እዩ። ምኽንያቱ ነፍሲ ወከፍ ሃገር ዶላር ስለ ዘድልያ፣ ነዳዲ ክትገዝእ ድያ፣ ንግዲ ንክትገብር ድያ ዶላር ስለ ዘድልያ፣ ነቲ ዶላር ንምርካብ ንኣሜሪካ ንከለቅሕዋ ፀገም የብሎምን። ኣሜሪካ ግን ክሳብ ሎሚ ዕዳ ክትከፍል ኣይትኽእልን እያ። ኣብዚ ዓመት እዚ ዓመት ዓመት debt ceiling ወይ ከዓ ናይ ዕዳ ናይ መወዳእታ ክትበፅሖ ዘለዋ ብሕጊ ናይ ኣሜሪካ 31 ትሪልዮን እዩ። ኣብኡ በፂሓቶ ኣላ፣ ንዑ ክትከፍሎ ኣይከኣለትን። ኣብ መወዳእታ እንታይ ክገብሩ ይኽእሉ ክንርኢ ኢና። ናብ ኤውሮጳ ንመለስ። እዚ ሚድያ ሜይንስትሪም ሚድያ ዘየርእየና ሓቂ ካብ ጆ ሮጋን ዝመፀ ክንርኢ ኢና። Let's listen to this one. So ኣብ ፈረንሳ እንታይ ይካየድ ኣሎ? ነዚ CNN ወይ BBC ኣይምፅዎን እዮም። Massive protest in France, 9 million people on the street. Macron in France takes his $80,000 watch off under the table while he's talking. So ኣብ ፈረንሳ ብርቱዕ ዝኾነ ናዕብን ሰላማዊ ሰልፍን ፕሮቴስትን ይካየድ ኣሎ ኣንጻር እቲ መንግስቲ ኣብ ፔንሽን ዝኾነ ኣብ ካልእ ዝኸዶ ዘሎ መንገዲ። ንበይኑ ትደልዩ እንተኾይንኩም ንበይኑ ሰሽን ገብረልኩም እየ። ኣብዚ ቀረባ እዋን ኣዛራቢ ኮይኑ ዝነበረ ግን እዚ ከምዚ ኢሉ ከሎ ማክሮን እቲ ፕሬዚደንት ናይ ፈረንሳ ክወርድ እናተጠልበ ከሎ ሰዓት ኣብ ሓደ ኢንተርቪው ገይሩ መፂኡ እታ ሰዓት ናቱ 80,000 ዶላር እዩ ዋጋ። ሰብ ዝበልዖን ዝሰትዮን ስኢኑ ይጭነቕ። መራሕቲ ድማ ሕጂ ገንዘብ እዩ ሃብታም ክኸውን ይኽእል እዩ፣ ድሌቱ ክገብር ይኽእል እዩ። ኣብ ፈረንሳ ምስ ዘሎ ፀገማት ክኸይድ ከሎ ግን ሓፊሩ ነታ ሰዓት ክሓብኣ ፈቲኑ ይብለና ኣሎ። ጆ ሮገን ሓደ ካብቶም ኣዝዮም ዓቢ ዓብላልነት ዘለዎ ነዚ ሜይንስትሪም ሚድያ ተጻብዩ ዝበዝሐ ሰብ ከም ማዕከን ዜና ዝጥቀመሉ ዘሎ ሰብ እዩ። Talking to people. The cost of the watch is fake news. It's a very thin watch. Removes luxury watch during the interview. Some wrongly claimed it was worth up to $86,000. What's the fucking watch? Tell me what the watch is, you criminals. So he took the watch off. That is fucking hilarious. What a douchebag. Oh, it's a Bell and Ross. Yeah, it's no way it's that much. That's like a $2,000 watch. ኣክቹሊ ክቡር ከኣ ኣይኮነን፣ ረይዎ ኣብ 80,000 ኢሎም ብትንተና ዝኣክል ክንድኡ ይዛረቡ ነይሮም። እቲ ሰዓት ግን ኢንፋክት ክንሪኦ ከለና ናይ 2,000 ዩሮ እዩ ነይሩ። ስለምንታይ ከምኡ ተኸዲኑ ይኮነና፣ ድሌቶም ይከደኑ ገንዘቦም ክሳብ ዝኾነ፣ ስርቂ ናይ ህዝቢ ክሳብ ዘይኮነ። But the problem with politicians is you don't know exactly ካበይ ይመጽእ እቲ ገንዘቦም። So እዚ ናይ ፕሮቴስት ኣብ ፈረንሳ ዝካየድ ዘሎ ካልእ ንበይኑ መደብ ክገብረልኩም እየ። ሕጂ ናይ ኣሜሪካ ሓንቲ ንእሽተይ ቲያትር ክንርኢ ኢና፣ ከመይ ከመይ ከም ዝሰርሕ። Do something. What is it? The government. So ኣብ መንጎቶም ክልተ ፓርቲ ሪፐብሊካን ዴሞክራትስ ነዚ ዕዳ ናቶም ብኸመይ ከም ዝኣልይዎ ኤግዛክትሊ ነቲ ሪያሊቲ ናቶም ዝገልጽ ተዋስኦ እዩ እዚ። Come quick, we have to do something. What is it? The government is going to reach the debt ceiling. Help! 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 We'll help you raise the debt ceiling, but you have to cut spending. But we need to raise money for Social Security, veterans benefits, and federal workers' salaries. No, we should consider cutting some of those. We will not negotiate. These programs must get funding. Tell him, Joe. I guess we're not going to help then. What's that? In the sky. It's a bird. It's a plane. It's the Treasury Department. We are altering certain federal investments to preserve the nation's credit until the summer. Cool. What does that mean? Basically, this will buy some time for Democrats and Republicans to sort this out and pass legislation. We will absolutely make the most of this time. Absolutely. You guys want to get dinner at Le Diplomat? Okay. Thanks, Treasury Department. You saved the day. So እንታይ ይብለና ኣሎ? This is crazy. እቲ ኩነታት ናይ ዴሞክራሲ ኣሰራርሓ ንምርኣይ ዝዓለመ እዩ። ሓንሳብ፣ just one second. So እንታይ ይብለና ኣሎ? መጀመርያ እቲ ዴት ሲሊንግ ዝበሃል ሕጊ ዝገበርዎ እዩ። ዕዳ ናይ ኣሜሪካ ካብዚ ንላዕሊ ክሓልፍ የብሉን ተባሂሉ ነይሩ። So እቶም ዴሞክራትስ በጃኹም ነቶም ሪፐብሊካን ሓግዙና፣ ሓድሽ ሕጊ ነቲ ዴት ሲሊንግ ናትና ካብ 31 ትሪልዮን ቁሩብ ክንውስኸሉ ይብሉ ኣለዉ። እቲኦም ካብ ኖ፣ ምናልባት ክንቅይሮ ንኽእል ኢና፣ ክንሕግዘኩም እንተኾይና ግን ኣብቲ ባጀት ተውፅዎ ዘለኹም ገንዘብ ምቅያር ክግበር ኣለዎ፣ ጉድለት ክግበር ኣለዎ። እዚ ዴት ሲሊንግ ዝበሃል ተደይ ተዓርዩ እቶም ፌደራል ጋቨርንመንት ወርከርስ ከም በዓል ዝተፈላለዩ እቲ መንግስቲ ፋንድ ዝገብሮም፣ ንኣብነት ጥሮታ ድዩ ካልእ ነቶም ወተሃደራት ድዩ ንኻልኦት፣ ንሱ ፋንዲንግ ክረክብ ኣይክእልን እዩ። ስለዚ ደሞዝ ጠጠው ክብል ይኽእል እዩ፣ ናይ መንግስቲ ቤት ፅሕፈታት ክዕፀ ይኽእል እዩ። እንታይ ግን ገይሮም? ነዚ ኢሎም ከምዚ ኢሎም እናተዘራረቡ ከሎ እቲኦም ነቲኦም ኩሉ ግዜ እዩ ዓመት ዓመት ዘጋጥም ናይ ኣሜሪካ ልሙድ ተርእዮ እዩ። እቶም ሪፐብሊካን ዴሞክራትስ ክበኣሱ ይጅምሩ። ሕጂ ግን እንታይ ገይሮም? ንሳቶም ከይተዓረቑ ከሎ እቲ ትሬጀሪ ዝበሃል እቲ ናይ ገንዘብ ማዕከን ወይ ከዓ ሳንዱቕ ናይቲ ሃገር ዲና ክንብሎ፣ ሓደ ንግዚኡ ዝኸውን እቲ ዕዳ እቲ ዘሎ ሕጊ ሓፍ ክብል ከም ዝኽእል ገይርዎ ኣሎ። ተዘራሪቦም ተዘራሪቦም ካብ ሓድሽ ሕጊ maybe 40 ትሪልዮን ክብልዎ ኾኑ ወይ 35 ትሪልዮን። ብኻልእ ኣዘራርባ ኣሜሪካ ዕዳ ንክትከፍል ድልውነት ከም ዘይብላ ንርኢ ኣለና። ኤውሮጳ ዕዳኦም ንክኸፍሉ መደብ ከም ዘይብሎምን ክእለት ከም ዘይብሎምን ንርኢ ኣለና። እዚ ድማ ነቶም ህዝቢ ጽልዋ ስለ ዘለዎ ኣብ ኢኮኖሚ ናቶም ኣብ ሎንግ ተርም ጽልዋ ክህልዎ ስለ ዝኽእል ዳይቨርሲፋይ ክንገብር ኣለና። እንታይ ማለት እዩ? ገንዘብና ኣብ ባንክ ብዩሮ ብዶላር ጥራይ ዘይኮነሲ ኣብ ኣሰትስ፣ ኣብ ስቶክስ፣ ከምኡውን ገለ ክፋል ናይ ክሪፕቶ፣ ኣብ ሪል ስቴት። ገዛውቲ እኳ ኣዝዩ ክቡር እዩ ዘሎ፣ ግን ሪል ስቴት ፋንድስ ብመንገዲ ስቶክ ማርኬት ኢንቨስት ክንገብር ተኽኢልና፣ ዓበይቲ ካምፓኒታት ናይ ሪል ስቴት ናይ ገዛውቲ ዘለዎም ኣብኦም ኢንቨስት ክንገብር ተኽኢልና፣ ወርቂ ድዩ ካልእ ሪሶርስስ እውን ኣብ ፖርትፎሊዮ ናትና ክንእቱ ተኽኢልና ሓጋዚ ክኸውን ይኽእል። ልዕሊ ኩሉ ግን ተጠንቂቕና ክንከዶ ዘለና እዩ። ካልእ ነዚ ከምዚ ዓይነት ኣርእስታት ከምፅኣልኩም እየ። ከምኡ ትደልዩ ተኮይንኩም ፊድባክ ሃቡኒ። ናይ ሎሚ ኣርእስቲ ግን ኣብዚ ክውዳኣልኩም ክፍትን እየ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው። ኣብ ምዕቡል ዓለም ተሰዲድና ዘለና ክንክተሎ ዘለና መንገዲ ክነግረኩም እየ። መጀመርያ እቲ ሒዝናዮ ዘለና ወረቐት ተመኒኻ ትረኽቦ ወረቐት ኣይኮነን። ስለዚ ዕድል ናይ ትምህርቲ ንክትምሃር ኣብ ዩኒቨርሲቲ ይኹን ኣብ ኮሌጅ ከድካ ክትምሃር ዕድል ተኸፊቱልካ ኣሎ። ተጠቐመሉ። እሱ እንተዘይረኺብካ ድማ ኣብ ኢንተርነት ተጠቒምካ ተምሃር ኢኻ። ቁፅሪ 2፣ ኣብ ስደት ስለ ዘለኻ ኣብቲ ዘለኻዮ ዓዲ ኣብ ስቶክ ማርኬት ኢንቨስት ክትገብር፣ ኣብ ክሪፕቶ ኢንቨስት ክትገብር ዕድል ኣለካ። ኣብ ኣፍሪቃ ዘለዉ ሰባት ብዙሕ ግዜ ዘይረኽብዎ። ተጠቐመሉ። ገንዘብካ ኣብ ክንዲ ኣብ ባንኪ ኣብኡ ኢንቨስት ኮይኑ ከም ዝዓብየልካ ግበር። ሳልሳይ ድማ ገንዘብካን ክእለትካን ኣቀናቢርካ ናብ ኣፍሪቃ ከይድካ ትካል ድዩ ገዛ ድዩ ንኽትሃንፅ ውጥን ግበር። ነዚ ክሕግዝ ዝኽእል ዝተፈላለየ ኮርሳት ኣለና። ኣብ ፕሮግራማት ናትና ተማሂርኩም ናብ ስጉምቲ ክወስደኩም ስለ ዝኽእል ተጠቐሙሉ ይብለኩም። Thank you very much.